ማጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። እሞ ምስ ናይ ወላዲትኪ ምትእስሳር ዘለዋ ሕቶ ክሓተኪ። ምስ ወላዲትኪ ኣዶን ጓልን፣ መሓዙት፣ የሕዋት ኢኽን ነይርክን። ነዴኺ ብዙሕ ሰብ ብፍሉይ ይዝክራ እዩ። ብዛዕባ ኣዴኺ ገለ በልና። ኣደይ ርግኣተይ፣ ክትንክፈኪ ኢለ ኣይኮንኩን ዝሓታ መፅያ። ኣካል ናይ ገዛኺ ኣካልኪ ስለ ዝኾነት፣ ኣብ ንውዕለሉ ግዜ እውን በዘይ ዕረፍቲ ስለ ተልዕልያ ክትለዓል ስለ ዘለዋ እየ ዝሕቶ ኣቕሪበያ እምበር ክትንክፈኪ ኢለ ኣይኮንኩን። ይቕሬታ። እዛ ተተንኪፍክያ ዘለኹ ዋላ ንዓይ ሕማቕ ተሰሚዕኒ። ይቕሬታ፣ ይቕሬታ፣ ይቕሬታ። ኣብ ስራሕ ከማን ክስተይ ገይረኪ። ኣደይ ክገልጻ ኣይክእልን እየ፣ ነደይ መግለጺ ይረኽበላን እየ። ኣደይ ስለ ዝኾነት ዘይኮነሲ፣ ኣደይ መጽሓፍ እያ። ኣደይ ዓባይ ገረብ እያ፣ ጽላል ዳዕሮ እያ። ኣደይ ኩሉ እያ። ኣደይ ንዓይ ከኣ ሓፍተይ፣ መሓዛይ፣ ኩሉ ነገር እያ። ኩሉ እንድዒ፣ ጽገ እንዲ ሽማ፣ ምዕባየ ሓወይ ቆልዓ ከሎስ ጽገ ክብልዋ ምስ ሰምዐስ፣ ጽገ ሓፍተይ ክብልሲ እንጋሓተይ ኢልዋ። ሕጂ እንጋሓተይ እያ ትጽዋዕ ኣደይ፣ ዋላ ኣብ ገዛውትና፣ ዋላ ኣብ ፋሚሊ። እንጋሓተይ እየ ዝብላ፣ እንጋሓተየ ኢለ እየ ጽዋዕ፣ እንጋሓተየ። ስነ ጥበበኛ ውዳሴ በዚ ኣጋጣሚ፣ እንጋሓተየ ክትብልያ ከለኺ ነዴኽስ ገለ ስምዓኒ ውሽጠይ ኢልሃኒ። እንጋሓተየ ንዓይ ኩሉ ነገር እያ። እንጋሓተይ ዓቃል እያ። እንጋሓተይ ጥበበኛ እያ። ጥበበኛ እያ። ዋላ ክትቀጽዓካ፣ ክትግስጸካሲ ብጸርፊ ኣይኮነትን ትግስጸካ፣ ብሜላ እያ ትግስጸካ። ዋላ ሰብ ኣቆጢዕዋ ከምዚ ክትዛረብሲ ኣይትጻረፍን እያ። ሜላ ምሽ ኣሎ ከምዚ ተቐይባ ከም ዘላ፣ ጉህያ ከም ዘላ ተረድኦ ንሰብ፣ ግን ጥበብ ብዘለዎ ትግርኛ እያ ኣደይ ትዛረብ። ሕጂ ኣደይ ወላዲተይ ኢለ ዘይኮንኩስ፣ ዋላ ፋሚሊ ሙሉእ ኣብ ዓድና ዝኾነ ቤተሰብ ተተባኢሱ፣ ሳንዳይ ጽገ ጸውዕዋ እያ ትበሃል። ተጸዊዓ እያ ዓድና ከይዳ ትዓርቕ ኣደይ። ኣደይ ፍልይቲ እያ። ኣደይ ስለ ዝኾነት ጥራይ ኣይኮንኩን ዘፍቅራ። ገለ ዋላ ብስራሕ እንድሕር ገለ ኣጋጢምኒ ከይደሲ፣ ንዓኣ የካፍላ እሞ፣ ማይ ዝሑል እያ ትኽዕወልኪ። ኣዝያ እያ ተብርደኪ። ኣዝያ እያ እንድዒ ክገልጻ ኣይክእልን እየ። ቆልዑት ከለና ዝከረንስ፣ እዚ ምዕባይ ምዕባየይ ተጋዳላይ ኣዘዘ ሓወይን እዚ ምንኣሰይ ተሰዊኡ ዝበልኩኹም ጎሶሙ ከምዚ ተባኣስቲ ኣይኮኑን፣ ግን እንድሕር ተባኢሶም ሰብ ትርንዕ ኢሎም እዮም ነይሮም። ትርንዕ ኣተሓዝኦም ሲ ትርንዕ። ሕጂ እንታይ ትብል ነይራ? ዘይርስዓ ቃል ኣይርስዓን እየ። ደቀይ ዝድርብይዋ እምኒ ሓላል፣ ናብ ደቀይ ትድርበ እምኒ ኸዓ ሓላል ግበርለይ ትብል ነይራ። ኣሕዋተይ ሰብ ከይሃርሙላ። ኣደይ ጥበበኛ እያ። ኣደይ ኩሉ ነገረይ እያ፣ እንጋሓተይ መዓረይ። እግዚኣብሄር ኣብ የማናዩ የስፍራ። የላን ኣብ ምድሪ ዓለም። ሓደ ጎነይ ተመልዒሰ እየ። ብዘይ ቀልዓለም። ጎደሎ እየ። ኣነ ሕጂ ኣብ ሰዓት እዚስ ጎደሎ እየ። ብዘይ እንጋሓተይሲ ጎደሎ እየ። ከምዚ ወደይ የለንሲ የለን ኮይኑ ኣይተሰምዓንን። እንጋሓተይ ምስ ተኣለየት ግን ከምዚ ሽል ኢለ ጽምዋ ተሰሚዕኒ። ሓደ ጎነይስ ተመልዒሱ እዩ። እወ፣ ግን ምስ ወለዱ ዝነብር ሰብ እዩ። እወ፣ ናይ ብሓቂ። መንግስተ ሰማይ የዋርሳ። ኣሜን። ይቕሬታ ርግኣተይ። ናብ ተንካፊ ስምዒት ከእትወኪ ኢለ ኣይኮንኩን፣ ግን ብፍሉይ ስለ ትዝክርያስ ግድን ከነልዕላ ስለ ዝደለኹ እየ። ጽቡቕ ጌርኪ። ብጣዕሚ ተሓጒሰ። ናብ ናይ ሞያ ሕቶኻ መለስ። ሕራይ። ርግኣተይ፣ እሞ ሕጂ ናብ ናይ ሞያና ሕቶታት ክመጽእ። እታ ተዓዛቢ መብዛሕትኡ ሲ፣ መብዛሕትኡ እኳ ተዘይበልኩስ ገለ ገለ ተዓዛብስ፣ "ዋ፣ ፊልም ትግርኛ ዳ ቀደም ነይሩ" እዩ ዝብለካ እሞ፣ ፊልም ቀደምን ሕጅን ናይ ፊልም ሃገርና ከተወዳድሪ ከለኽስ ኣብ ከመይ ደረጃ ኣሎ ትብሊ? እዛ ዘረባስ ከመይ ትርእያ? ቀደም ነይሩ ክብሎ ከለውን ሕጅን ኣነ እውን ሰምዓ እየ። ኣብቲ ሞያ ብሓደ ስለ ዘለና ሰምዓ እየ ኣነ እውን ኤሩ ጓለይ። ይቕሬታ። እወ ይበሃል እዩ። ስለምንታይ መሲልኪ ቀደም ነይሩ ዝበሃል? ቀደም መብዛሕትኡ ሞያዊ እዩ ዝኣትዎ ነይሩ ነቲ ስራሕ። ሞያዊ፣ ስነ ጥበበኛ፣ ነቲ ጥበብሲ ጥበበኛ፣ ብዓይኒ ጥበብ ዝጥምቶ፣ ከም ጥበብ ዝፅዕረሉ እዩ ዝኣትዎ ነይሩ። ሕጂ ኣይስራሕን ኣሎ ማለት ኣይኮነን። ፊልም ቀደምን ፊልም ሕጅን፣ ሕጂ እኮ ዝያዳ ብናይ ቴክኖሎጂ ምዕባለ ተሰንዩ ከማንሲ ዝበለፀ ስራሕ ስራሕ፣ ካሜራታት ተሓዲሰን ኩሉ ነገር። ግን ሰብ ሞያዊ ነይሩ ቀደም። ስለዚ እዩ ቀደም ነይሩ ዝብል። ሕጂ ቁሩብ እንታይ ፀገም ኣሎ መሲልኪ ኤሩ ጓለይ? ውሕጅ ኣከቦ ይኣትዎ ኣሎ ነቲ ስራሕ። ይቕሬታ ከምኡ ምባለይ ስማዕኒ ስለ ዝኾነ ከም ሞያዊት እየ። ሕጂ እንድሕር ነቲ ቦታ ልክዕ ሰብ ተዘየእቲኻሉ ግድን እዩ ክበላሾ። ንመጠን እቲ ዝኸዶ ፅባቐ እንዳተሓጎስና፣ እንዳማዕበለ፣ ደቅና ብትምህርቲ እንዳሰነኹሞ፣ ፅቡቕ እንዳኸደት ስራሕሲ ዘይምልከቶ ሰብ ስለ ዝኣተዎ ከዓ ገለ ገለ ይበላሾ። ቀደም ግን ዝምልከቶ ጥራይ እዩ ዝሰርሖ ነይሩ። ዘይምልከቶ ካብ ጥበብ ወፃኢ እዩ። ስለዚ እዩ ቀደም ነይሩ ዝበሃል እምበር፣ ቀደም ነይሩ፣ ሕጂ እውን ኣሎ፣ ክቕፅል እዩ ከዓ። ፅቡቕ ርግኣተይ። ሕጂ ከምርፀኪ እየ። ምረፅ እንተትበሃልስ፣ ኣብተን ትነጥፍለን ዓውድታት ነየነይቲ ጥበብ መቐደምኪ? ማለተይ ኣብ ውሽጠይሲ እዚኣስ እታ ዝበለፀት ቦታ ኣለዋ ትብልያ ጥበብስ ኣየነይቲ እያ? እወ፣ ኩሉ ነቲ ሞያ የፍቅሮ እንዴ፣ ዝያዳ ግን ዳይረክቲንግ ምመረፅኩ። ንዓይ እየ ዘፍቅራ ኣዝየ። ልዕሊ ኣክቲንግ? እወ፣ ፈትዋ እየ። ኣክቲንግ ፈትዎ እንድየ፣ ስርሐይ እንድዩ። ኣክትረስ ስለ ዝኾንኩ ዲኺ እወ፣ ቂር ጸቕጥለይ ኢላትኒ። ዘለኺ? ቂር ኢላትኒ። ኣክቲንግ እውን ሓያል ስራሕ እዩ ዝሓትት። እቲ ኣክተር እኳ እዩ፣ እቲ ተዋሳኢ ወይ እታ ተዋሳኢት እኳ እዩ ነቲ ስራሕ ናብ ህዝቢ ዘብሎ ወይ ዘንጸባርቖ። ሓይሊ ናቱ እኮ እዩ ከዓኒ ኣብ ሓንጎል ሰብ ንኽኣቱ ዝገብሮ። ግን ኣነ ከም ርግኣት ዝያዳ ዝምስጠኒ ተዋስኦ እንድየ ዝበዝሕ ስራሕ ሰሪሐ፣ ዳይረክቲንግ እየ ዝፈቱ። ክጽዕረሉ ከዓ ደሊ። ንገለገለ ዝረኣየኒ ሓርጎጽጎጻት ከዓኒ ክጉሕፎ ይደሊ። ስለዚ እየ ከዓ ነቲ ዳይረክቲንግ ዝያዳ ዝመርጾ። ገለገለ ሓርጎጽጎጻት ምስ መሳርሕትኻ ተሓጋጊዝካስ ክጓሓፍ ዘለዎ ካብዚ ሞያ ሓርጎጽጎጻት ኣሎ። ስለዚ ከዓ ነቲ ዳይረክቲንግ ምመረጽክዎ ዝያዳ ክጸቕጠሉ። ዳይሬክተር እውን ፈጣሪ ናይ ሓንቲ ስራሕ ስለ ዝኾነ ማለት እዩ። ስለዚ ሓላፍነት እውን ደሊኺ ኢኺ። እንታይ ደኣ? ሓላፍነት ጽቡቕ እንድዩ ኤሪና፣ ጽላ ድዩ? ኣይጽላእን። ከቢድ እዩ ግን። ብጣዕሚ። እሞ ኣብኡ ከለናስ እዚስ ብቑዕ ስነ ጥበባዊ እዩ ትብልዮ ኸ ከመይ ክኸውን ኣለዎ? ወይ ከመይ ዝበለ እዩ? ከም ርግኣት፣ ከም ዓባይ ኣርቲስት እንታይ ምስ ዝኸውን እዩ? እንታይ ምስ ዝህልዎ እዩ? እዚስ ብቑዕ ኣርቲስት እዩ ክትብልዮ፣ እዚስ ብቑዕ ስነ ጥበበኛ እዩ ክትብልዮ ትኽእል? ስነ ጥበበኛ መምህር ስነ ምግባር ናይ ሕብረተሰብ እዩ። ስነ ጥበብ ከዓ ስነ ምግባር እዩ። ልዕሊ ዝኾነ ይኹን ስነ ጥበበኛ ስነ ምግባር ናይ ሕብረተሰቡ፣ ልዕሊ ኩሉ ከዓ ናይ ሞይኡ። ቀዳምነት ስነ ምግባር ናይ ሕብረተሰብ እዩ። ኤርትራውያን ኢና ምሽ ንሕና? እዋ። ናይ ሕብረተሰብ ኤርትራ ስነ ምግባር ከነማልእ ኣለና። ተወሳኺ ከዓ ናይ ስራሕና ስነ ምግባር። ስለዚ ስነ ጥበበኛ ስነ ምግባር ዘለዎ እንድሕር ኮይኑ ናይ ኩሉ፣ ናይ ሕብረተሰቡን፣ ናይ ሞይኡን፣ ናይ ህይወቱን ስነ ጥበበኛ ኢለ ገልጾ ኣነ። ርድእቲ እያ። ተዋሒጣትልኪ? ተዋሒጣትለይ እያ። ተስፋ ገብር ከዓ ኣብቶም ብቑዓት መዝጊብክና ክትህልዊ። ቀዳመይቲ እምበር። እሞ ናብ ዝሰራሕክየን ስራሓት ክመልሰኪ፣ ቁሩብ እውን ንድሕሪት ክመልሰኪ። ባሩድ 77። ኣብ ባሩድ 77 ዘርኣኽዮ ብቕዓት ንዓይ ዋላ ሕጂ ክሪኦ ከለኹ ብልክዕ ኢኺ ተላቢስክዮ፣ ብልክዕ ኢኺ መሲልክዮ። የቐንየለይ። ማዕረ ዕርቃንኪ ወፂኺ፣ ማዕረ ውሽጥኺ እናተራእኺ፣ ጥራሕኪ እናተራእኺ ኢኺ ሰሪሕክዮ። ኣብዚ ሕጂ ግዜ ክትርእዮ ከለኽስ ከመይ ይስምዓኪ? ሽዕኡ ዋላ ስጋብ ሕጂ እውን ኣዝዩ ገጅፍ ሞጎስ ኢኺ ረኺብኪ። እንታይ ይስምዓኪ? ባር 77 ካብተን ኣዝየ ዘፍቅረን ስርሐይ ቀዳመይቲ ስርሐይ እያ። ቀዳመይቲ ኸዓ ድሕሪ ናጽነት ኤርትራ ቀዳመይቲ ዝተሰርሐት ፊልም እያ እውን። ኣብ ሜዳ ኣብ ዛንታ ደሓን ኩን እንዳ ፍራስ ትብል ተደረሰት መጽሓፍ እንድያ ነይራ። ኣብኣ ዝተመርኮሰት እያ ኸዓ እታ ፊልም። ሽልማት እውን ወሲዳ ነይራ። እዋ። ሕጂ ሓበን ይስማዓኒ ባር 77 ምውሰአይ። ምኽንያቱ ኣብ ልቢ ኩሉ ኤርትራዊ ኣስፊራትኒ። ኣነ ኸዓ መጀመርታ ከምጽኒ ከሎ ዳዊት ዘካርያስ እንድዩ ኣምጺኒ። በዚ ኣጋጣሚ ነፍስሄር ስነ ጥበባዊ ዳዊት ዘካርያስ ካብቶም ኣዝየ ኣብ ልበይ ዘለዉ ዘይርስዖም ስነ ጥበበኛታት እዩ። እግዚኣብሔር ኣብ የማናዩ የንብሮ። ኣሜን። ተፈሊና ኣሎ። ዓቢ ዓቢ ክሳራ ከሲርና። እሱ ይጽዋዓኒ። ጸሓፊት ነይረ ኣብ ኣውገት። ኣብኡ ኣርቲስት እያ ነይራ ሜዳ፣ ትዋሳእ እውን ነይራ። ገለ ኢሎምን እሞስ ነታ ደሓን ኩን እንዳ ፍራስ ፊልም ክንሰርሓ ደሊናስ ትዋስእ ትደሊ ዶ ምስ በለኒ፣ ሕራይ ፈቱ እየ ከዓ ተዋስኦ ምስራሕ። ሞያይ እንዲ ኢለዮ፣ ፊልም ከዓ ኢለኒ፣ ፊልም ክንሰርሓ። ጽቡቕ መጀመርታ ኢኻ። ደሓር መጀመርታ ክፍትኑኒ እታ ነቲ ፌዳኢን ንፋሲል ተስፋይ ዓርኩ ትኸውን እዋ። ሕልፍ ኢላ ትኸይድ ኣብኣ ሂቦምኒ። ደሓር ምስ ረኣዩኒ ለተብርሃን ሰገን ርግኣት ተኽለ እያ ትሕዛ ኢሎም። ኣብኡ ምስ ረኣዩኒ ኣብቲ ምውሳእ ልምምድ ዳይረክተርና ነፍስሄር ስዉእ ስነ ጥበባዊ በረኸት ዮሃንስ እዩ። የለን። እሱ ስለ ዝነበረ ምስ ረኣየኒ ለተብርሃን ሰገን እየ ዝህባ ኢሉ ለተብርሃን ሰገን እውን እዩ። እዚ ኪዳነ ክብሎ ዝጸንሐ ሰሚዕክዮ ምሽ? ኪዳነ ዝበሃል ኣይፈልጥን። ሰሚዕክዮ ኣይሰማዕክዮን? ሰሚዕክዮ ኣይሰማዕክዮን? እዚ ነባለኒ። ወረ እንታይ ግበር ኢኹም ትብሉኒ ዘለኹም? ናይ ምግባር ስልጣን። ንሱ ስልጣን። እልቴ። ዘረባሂ እረ። ንስግን ሽኮር። በእውነት እልቴ። በተለይ ከናፍር ክለተ። ምንድን ነው? ዝም በይ። ሰው እንዳይሰማሽ። ዝም በይ። ግደፍ፣ ግደፍ። ሰው እንዳይሰማሽ። ክሰርሓ ከለኹስ ብተመስጦ ሓደ ታሪኽ፣ ታሪኽ እዩ፣ ታሪኽ ኤርትራውያን። ገና ተጋዳሊት እየ ነይረ ሽዑ፣ ሓድሽ ናጽነት እዩ። ስምዒተይ ገና ውዑይ እዩ ነይሩ፣ ምስ መግዛእቲ ዝነበረኒ ስምዒትን ጽልእንሲ ከምዚ ኣይዘሓለን ነይሩ። እንጂ ናጽነት ኦልሬዲ 30 ዓመት ገይሩ፣ ደሓን ናጽነትና ረኺብና፣ ምስ ወለድና ተሓቋቒፍና፣ ሰጒምና። ሽዑ ግን ውዑይ ስምዒት እዩ ነይርኒ። ተሓጒሰ እየ ሰሪሐያ። ጥርሐይ ከማን ተቐሊዐስ ጥርሐይ ዝወጻ ኮይኑ ኣይተሰማዓንን። ምኽንያቱስ ናይተን ጀጋኑ ኤርትራውያን ደቂ ኣንስትዮ ኣሕዋተይ ኣብ ቤት ማእሰርቲ ዘሕለፈኦ ግፍዒ ስለ ዘንጸባርቕ ነበርኩ፣ ጥወይ ኣይተረድኣኒ፣ ጥርሐይ ኣይተረድኣኒ። ዋላ ሓደ ኤርትራዊ ኸኣ ጥራሕ ክወጽእ ክኢሉሲ ዝተዛረበንን ዝጸረፈ፣ ኣቦይ፣ ኣቦይ፣ ኣቦይ ወላዲ ሲ ሕሰብዮ ወለድናስ እወ፣ ኣይደልን። ዕርቃንካ። ጥርሐይ ርእይንስ ንምንታይ ጥራሕካ ኣይበለንን። እሰይ እዛ ጓለይ ምስ ወጸ ርእይዋ ኣብ ኢምፔሮ ተራእያስ ውጽእ ምስ በለ እሰይ እዛ ጓለይ ኢሉ ሰላም ኢሉ ስዒምኒ። ተረድኢ። ወላዲ ኸማን ውላዱ ዕርቃና ወጽያ ርእይዋ ኸማን ሕማቕ ዘይተሰምዖስ ማዕረ ክንደይ ኣብ ልቢ ኤርትራውያን ኣትያ። ኣነ ኸኣ ኣይተሰማዓንን። ናይ ብሓቂ እየ ሽም ረኺበላ። ናይ ብሓቂ ስጋብ ሕጂ እዩ ሰብ ባሩድ 77 እታ ባሩድ ትዋሳእ ዝብለኒ። ኣነ ኸኣ ኣዝየ እየ ዝፈትዋ፣ ኣዝየ እየ ዝኾርዓላ። ኣብ ስነ ጥበብ ሃገርና ጽቡቕ ቦታ ንኽረክብ ባይታ ዝፈጠረትለይ ፊልም እያ ኸኣ። ኣዝየ እየ ኸኣ ዘፍቅራ ነታ ፊልም እቲኣ። እወ፣ ዓቢ ሞገስ ረኺብኪ ኢኺ ብሓቂ። ብጣዕሚ። ክገርመኪ ኣብ ሃገርና ምናልባት ኣነ ብዝረኣኽዎን ዋላ ዝሰምዖን ማለት እዩ፣ ይጋገ ከይህሉ፣ ግን ናይ ብሓቂ እየ ኸኣ እታ ንመጀመርታ ግዜ ኣጥባታ ቀሊዓ፣ ኣነ ከም መስዋእቲ እየ ዝሓስቦ። ቀሊዓ ዝተዋስአት፣ ዝመሰለት፣ ዝተረኸት እውን ኣርቲስት ኢኺ። ኣኔለይ። ናይ ወለድኺ ክትነግርኒ ጸኒሕኪ። ናይ ነብስኽን ናይ ተዓዘብትኽን ግን ኣይነገርክንን። ናይ ባሩድ 77? እወ። ተዓዘብቲ ኣብ ሲኔማ ኢምፔሮ ሓደ ሓደ ግዜ ከምዚ ክንመጽእ ከለና ክርእዩኒ ከለዉ፣ እናሃለት ገሊአንሲ ኣዴታት ሓቂ መሲልወንሲ ከምዚ ወፂኺ ወፂኣ ኢለናኒ ገሊአን ኣዴታት ምሻሎ ከይደን ኣትየን። ገሊኦም ከዓ እንዳበኸዩ ዝወፁ ረኺበ። ኣቦን ወድን ኣይርስዖን እየ። ሕጂ እቲ ኣቦ ናይ ማእሰርቲ ዕላል ኣዕሊልኒ። ሓወይ ከምዚ ኮይኑ፣ ኮታስ ዛንታ ናይቲ ኣብ ባሮ 77 ነበረሲ እንዳበኸየ ወፂኡ እቲ ሰብኣይ። ስለዚስ ሓወይ ኣዘኪርኩምኒ ገለ ኢሉ ሰላም ኢሉኒ። ኣነ ዝፈትዋ ፊልም እያ፣ ብፍቕሪ እየ ሰሪሐያ። ምኽንያቱ ታሪኽ ናይ ደግማ ኣለኹ እምበር ታሪኽ ናይ ጀጋኑ ኤርትራውያን ደቂ ኣንስትዮ እየ ሰሪሐ። ተዓዘብቲ ከዓኒ ክነግረኪ ይክእልን እየ፣ ክነግረኪ ይክእልን እየ። ብጣዕሚ ስጋብ እውን መውስቦ ንመርዓ ዝሓቱ ተዓዘብቲ ረኺበላ ነይረ። በዓልቲ ሓዳር ስለ ዝኾንኩ እምበር ኣብ ደገ ዝቕመጡ ኤርትራውያን ስጋብ መውስቦ ሓቲቶም። ከምዚ ጌራ ነብሳ ወፍያ ንታሪኽ ሃገርና ትሰርሕ ኣርቲስት ፈትየያ። በቃ ክምርዓወኪ ደልየ ኢሉ መፂና ሓደ ሰብ። ክምርዓወኪ ደልየ ካብ ዓዲ ጥልያን መፅየ። ሓዳር የብለይን ድላይ ክሕተት ፈትየኪ። ውፊቲ ተጋዳሊት ኢኺ፣ ውፊቲ ኤርትራዊት። ከምዚ ጌርክስ ፈትየኪ። ሕጂ በዓልቲ ሓዳር እየ ኢለዮ። ስጋብ ማዕረ ከምኡ ዝኸደ ፍቕሪ ኣብ ሰብ ኣቢለላ። ብድሕሪኡ እውን ብዙሓት ሰባት ደገፍ ረኺበላ። ይድግፉኒ፣ የኽብሩኒ፣ የፍቅሩኒ። ስጋብ ሕጂ ከዓ ባሩድ ዝተዋስአት ኢሎምሲ ብኽብሪ ሕጂ ንዓይሲ ከምዚ ፍናን ባሩድ ክትዝከር ከላስ ኣነ ፍሉይ ክስታይ ይስምዓኒ ብህይወተይ። ፍሉይ ነገር። ናይ ብሓቂ እሳ እያ ከዓ ነዚ ባይታ ናይ ስነ ጥበበይ ዘጣጥሐት። ባይታ እያ ኣጣጢሓትለይ። ዓቢ መጎስ ረኺብክላ ኢኺ። ዓቢ መጎስ እዩ ከዓ ዝግባኣኪ። ኣኔለይ። ርግኣተይ፣ እዚ ስነ ጥበበኛ ሕቶን ርእይቶን ክህበኒ ምስ ሓተትክዎ፣ ዋእ፣ እታ ኣብ ፊልም ዝሰራሕክዎ እታ ናይ መጀመርታ ኣደይ ኢልኒ። ግድን እምበር ኢልኒ። ስነ ጥበበኛ ኣማኒ ሓምድ ባድሻ፣ ብጣዕሚ እየ ዘመስግነካ። ካብ መንጎ ስእሊ ንርግኣት ዘይኮነ ኣይኹን ኢልካ ስእልኻ ኣቋሪጽካ መጺኻ ሕቶን ርእይቶን ንኽብርቲ ስነ ጥበበኛ ርግኣት ተኽለ ክትበኒ ብምምጻእኻ ደጊመ ደጋጊመ ከመስግነካ እፈቱ። ኣብ ስራሕካ ዓወትን ኣሳልጦን ኣብ ህይወትካ ድማ ዕድመን ጥዕናን ይምነየልካ ኣማኒ። Thank you። ንርግኣት ተኽለ ኣነ ክገልጻ ቁሩብ ከብደኒ እዩ። ምኽንያቱ ልዕለይሲ መዛኑኣ ኣብቲ ሞያ ዘለዉ ሰባት ልዕለይ ክገልጽዋ ባህ ምበለኒ። ምኽንያቱ ንርግኣት ንክገልጽ ዓቕሚ ስለ ዝውሕደኒ ማለት እየ። ማማ ርግኣት ክብላ ክእል፣ ሓፍተይ ርግኣት ክብላ ክእል እየ። ኣብቲ መስርሕ ናይ እቲ ጥበብ ኣነን ርግኣትን ዝተፈላጥናሉ እዋን ልዕሊ 20 ዓመት ወይ እውን 20 ዓመት ክኸውን እዩ። ኣብቲ ሽዑ ግዜ ንርግኣት ክንመጻ ከለና ከም ማለት ካብቲ መድረኻዊ ቲያትር ናብቲ ዓሌት ናይ ፊልም፣ ተንቀሳቓሲ ፊልም ክንመጽእ ከለና ኣጋይሽ ኢና ነርና ኣብቲ ሽዑ ግዜ። ርግኣት ኣብ ሽዑ እዋን እየ ዝፈልጣ። ኣብ ሽዑ እዋን ርግኣት፣ ምኽንያቱ ቅድሚኡ ዝነበረ እዋን ከም ሓንቲ ሞዴል ተዋሳኢት፣ ከም ሓንቲ ሌጀንድ ተዋሳኢት እየ ዝፈልጣ ኣነ ከም ኣማን። ምኽንያቱ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ገጸ ባህሪ ኣይኮነን። ሕጂ ተመሊሰ ክዝክሮ ከለኹ ኣብ ልቢ ማንም፣ ማንም፣ ኣብ ልቢ ማንም፣ ኣብቲ ሽዑ ግዜ ኣብ ልቢ ማንም ህርመት ልቢ ኤርትራዊ ዝሰፈረት ካራክተር እያ። ምኽንያቱ ኣብቲ ብቕድሚኡ ዝነበረ ቃንዛ ናይ ኤርትራ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ኣይኮነን። ምኽንያቱ ኣብቲ ፊልም ዘርኣያቶ ብቕዓት ነታ ፊልም እውን ባሩድ ባሩድ ከም ትጨኑ ዝገበረታ ካራክተር እያ። ኣብቲ ሽዑ ዘርኣየቶ ብቕዓት እቲ ምንቅስቓስ ዓሌት ናይታ ካራክተር ካብ ጠባያታ፣ ኣተሓሳስባኣ፣ ወላ እውን እቲ ፍጻመታት ዘጋጥማ ቀሊል ነገር ኣይነበረን። ሕጂ፣ ምኽንያቱ ዳርጋ ጉልባባ ቀሊዓ እያ። ኣይተማታእትን ነታ ካራክተር እቲኣ ንክትላበሲ ዝኾነ ነገር ሲ ሲክሚክ ኣይበለትን። ክሳብ ክዳውንታ ተቐንጢጡ፣ ክሳብ ተቓሊዓ እያ፣ ተቓሊዓ እያ። ወላ ሓንቲ ዘይብላ፣ ሓንቲ ኮስቱም እሞ ገይራ ነቲ ታሪኽ እቲ ንክትሰርሕ ከቢድ መስዋእቲ እያ ኣሪኣትና ርግኣት። ማለት ኣብነታውያን ክኾና ዝተሓርያ ኣዴታት ብዙሓት እየን። ሚልዮናት። ካብኣተን ሓንቲ እያ ርግኣት። ሞዴል እያ እውን። ንመጻኢ ንዓ ዝመስላ፣ ነተን ካልኦት ኣዴታትና ዘለዋ ካራክተራት ብቑዓት ዝኾና፣ ሓይሊ ጸጋ ዘለወን ክናፈቐን ኢና ጽባሕ ንግሆ። ምኽንያቱ፣ ከም መወከሲ እውን ክኾና እየን። ሓንቲ ካብኣተን ከኣ ለጀንድ ዝኾነት ሞዴል እያ ርግኣት። መወከሲት እያ እውን ክብል እኽእል። በዛ ነብሰይ መወከሲት እያ ክብል እኽእል። ክንልቅሓ ኢና ጽባሕ ንግሆሲ ከምዚ ዝኣመሰላ ካራክተር ነይረን ክንብል ንኽእል ኢና ማለት እዩ። ርግኣተይ፣ በዚ ኣጋጣሚ ኣብ ብዙሕ ስራሕ ክሰርሓ ከለኺ፣ ክርእየኪ ከለኹ ኣዝየ፣ ኣዝየ እየ ዝሕጎስ። ክርእዮ ከለኹ ኸኣ ባህ ይብለኒ። እቲ ምንታይ፣ ንምንታይ ይመስለኪ? ኣብ ፈለማ ተንቀሳቓሲ ዓሌት ናይ ፊልም እታ ቀዳመይቲ ኣደይ ስለ ዝነበርኪ ማለት እዩ። ምስ ከምዚ ኸኣ ሓደ ነገር ከዘኻኽረኪ እደሊ፣ ክሓተኪ ዝደሊ ማለት እዩ። ኩሉ ግዜ ቅንዝውቲ ኮንኪ ኢኺ ትሰርሒ። ዳርጋ ዝበዝሕ ቅንዝውቲ ካራክተር ኮንኪ ኢኺ ትሰርሒ። እወ፣ እቲ ቃንዛ ኣሎ፣ ካብ መን እዩ ዘፍቅር ኣትሒዙ ማለት እዩ። ኣነ ዝፈልጦ ቃንዛ ኣሎ። ኣብኡ ዝረኣኽዮ ብቕዓት ኣሎ። ግን ኣብ ውሽጥኺ ብዙሕ ጥሙሕ ነገራት ኣለኪ። ብዙሓት ካራክተራት ኣለዋ ዘይመዝመዝክየን እሞ፣ በዚ ኣጋጣሚ እዚ፣ ብዛዕበአን ከ፣ ብዛዕባ እተን ካራክተራት፣ ካልኦት ካራክተራት ኣለዉ፣ ካልኦት ገጸ ባህሪ ሓሲብኪ ዶ ትፈልጢ ክብለኪ እፈቱ። ኣማን ወደይ፣ ባድሻ፣ ኣንበሳ፣ ንፉዕ፣ ንፉዕ ስነ ጥበበኛ። ብግስ ክትብል ናብ ስነ ጥበብ ዓለም ክትጽንበር ከለኻ ዝረኣኹኻ ወደይ እንዲኻ፣ ኣብዚ በቒዕካ ህቡብ ኮንካ፣ ኣንበሳ ኮንካ ብምውጻእካ ኸኣ ኩርዕትን ሕብንትን እየ ብኣኻ። ሓበንካ ይሰማዕካ። እወ፣ መጀመርያ ኣደ ኮይነ ክዋሳእ ኣብ ዝጀመርኩሉ ሰዓት፣ ኣደ ኣማን ባድሻ ኮይነ እየ ተዋሲኤ። ኣብ መን እዩ ዘፍቅር እሞ፣ ወደይ ፈለማ፣ ናይ ፈለማ ወደይ፣ ሕጂ እውን ወደይ፣ መጀመርታ ወደይ፣ ስጋብ መጨረሽታ እውን ወደይ እንዲኻ። የቐንየለይ፣ ክብረት ሃብካ። ናብ ሕቶኻ ክምለስ ድማ፣ ኣዚኺ ቅንዝውቲ ኮንኪ ኢኺ ትዋስኢ ብዙሕ ግዜ። ስለዚስ እተን ካልኦት ኣብ ውሽጥኺ ዘለዋ ዝተፈላለያ ገጸ ባህርታትስ ሓሲብክለን ዶ ትፈልጢ? ብዛዕባአንስ እንታይ ትሓስቢ እንዲኻ ኢልካኒ፣ ሓስበለን እየ። እደሊ እየ ኸኣ ከውጽአን። ስለዚ በዚ ኣጋጣሚ ሓስበለን እየ፣ ከውጽአን እደሊ እየ፣ ከውጽአን እየ ኸኣ ቅሰን እብለካ ኣማን ወደይ። ኣስተማቓሪት ወይ ተዓዛቢት ኮንክስ፣ ካብ ኩለን ስራሓትኪ ሓንቲ ምረጺ እንተትበሃልስ፣ ኣየነይቲ ስራሕ ምመረጽኪ? ካብ ኩለን። ዝመርጸን ስራሓት ብዙሓት እንድየን ዘለዋኒ። ብፍላይ ከምዚ ኣብ ታሪኽ ናይ ህዝቢ ኤርትራ ዝተመርኮሳ ዝሰራሕክወን ኩለን እየ ዝፈትወን። ግን ዝያዳ ባሩድ 77 እየ ዝመርጽ። ሓራይ ርግኣተይ። እሞ ኣብ ገለ ገለ ፊልምታት ሃገርና ወይ ናይ መድረኽ ተዋስኦታትና ከምቲ ንሪኦ ዋላ ከምቲ ዝረአ ዋላ ከምቲ ንሰምዖ ነቶም ዝተሃነጹ ጠባያት ዘይበቕዕዎም ተዋሳእቲ ክዋስእዎ ንርኢ ኢና። ስለዚ እቲ ብሰንኪ ዝተላበስዎ እቶም ተዋሳእቲ እቲ ዝድለ መልእኽቲ ኸኣ ከይተመሓላለፈ እዩ ዝተርፍ። ወይ ከኣ እቶም ጠባያት ከኣ ከምቲ ዝድለ ኸኣ ኣየንጸባርቕዎን እዮም። ኣብዚኣ እንታይ ርእይቶ? መጀመርታ ኣብዚ ሓሳበይ ትሰማምዒ ዲኺ? ብጣዕሚ። ኩሉ ግዜ ዝሓመላን ዝሓስባን ሕቶ ኢኺ ኣምጺእክለይ። ብጣዕሚ እዚኣ ሕማመይ እያ። ከም ስነ ጥበበኛ ማለት እዩ። እዋ። ሞያኻ እንተኾይኑስ ክምዕብል ኢኻ ትደልዮ፣ ንድሕሪት ክጉተት ኣይትደልዮን ኢኻ። ብልክዕ። ዋላ እውን እታ ቀደም ነይሩ ፊልም፣ ሕጂ ቤሎ ፊልም ትብል ሕቶ ዝሓተትክኒ እውን ኣብዚታት ዝተመርኮሰት እያ። እንድሕር ፈትየዮ ኣነ ንሓደ ሰብሲ ካብ ጅባይ ጥራይ ኣውፂኤ እየ ሰልዲ ክህቦ ዘለኒ እምበር፣ ኣብ ሞያ ኣምፂኤ ሰልዲ ንኽኸፍሎ ከእትዎሲ ሞያ እየ ዝቐትል። ዓይኒ ህዝቢ የሕምም፣ እዝኒ ህዝቢ የፅምም፣ ሓንጎል ህዝቢ ከዓ የናውፅ። እንድሕር ዘይምልከቶ ኮይኑ፣ ዘየምፅኦ ኮይኑ ነቲ ገፀ ባህርስ ስለምንታይ እየ ዘእትዎ? ኣይምልከቶን እዩ፣ ክእለ ጥራይ እዩ ዘለዎ። ጌጋታት መሊኡ ኣሎ። ካብ ዳይሬክተራትና ድዩ፣ ካብ ደረስትና ድዩ፣ ካብ መወልትና ድዩ ዝኸውን እቲ ጌጋታት ብጣዕሚ ነዚ ስነ ጥበብ ዘባኹስ፣ ዘነኣእስ፣ ንህዝቢ ከዓ፣ ነቲ ተዓዛቢኻ ከዓኒ ዘሰልቹ። ስጋብ ከምዚ ዋላ ክጸልኣካ ኢኻ ትዕድሞ ማለት እዩ። እንጂ ኩሉ ግዜ ሲ በቦትኡ ኣለዎ ሰብ። መካኒክ ተኾይኑ መካኒክ ጥራይ እዩ ክሰርሖ ዘለዎ፣ ናይቲ ሞያ ሰብ። ስነ ጥበብ ተኾይኑ ከዓ ስነ ጥበበኛ ጥራይ እዩ ክሰርሖ ዘለዎ። ከማን ብትምህርቲ ዝተሰነየ፣ ተመክሮ ሃልዮስ ብትምህርቲ ዝተሰነየ ከማን ክኸውን እዩ ዝግብኦ። ምሽ ካብ መንገዲ ምጺኻ ንዓ ንዒ ጽብቕቲ ኢኺ እስኺ ክትዋስእ ኣለኪ ኢልካ ተእትዋ። ንዓ እስኻ፣ ዘመደይ ኢኻ እሞ ወይ ጎረቤተይ ኢኻ እሞ ሰልዲ ክትበልዕ ንዓ ተዋሳእ ኢልካ ተእቲኻዮ ርምስ ሕምስ እዩ ዝብል። ስለዚ፣ በዚ ኣጋጣሚ እውን ክላቦ እየ ዝደሊ። በጃኹም ደረስትና፣ ዳይሬክተራትና፣ መወልትና ኣብ ዝግብኦ ቦታ ዝግብኦ ሰብ ኣእትውሉ። እዝኒ ተዓዛባይና ኣይነጽምም፣ ዓይኒ ተዓዛባይና ኣይነሕምም፣ ኣእምሮ ተዓዛባይና ከዓ ኣይነናውጽ። ለበዋ፣ ሓደራ፣ ሓደራ፣ ጽብቕቲ ሕቶ ኢኺ ሓቲትክኒ ኤሩ ጓለይ፣ ኣዝየ እየ ዘመስግነኪ። የቐንየለይ ርግኣት። ኣነ እውን ትስምዓኒ እንድያ እዛ ሕቶ። ብኸምኡ እየ ሕቶ ከነዳሉ ከለናስ፣ እዚኣስ ዘይሓታ ኢለ ካብ ዘቕረብኩ ሕቶ እያ። ብጣዕሚ ጽብቕቲ ሕቶ እያ። በሪሃትለይ ኣላ። የቐንየለይ። ካልእ ርግኣተይ ናብ ክፍሊት ክመጸኪ። ኣርቲስት ደኣ ሃፍታማት እንዲኹም። ኣርቲስት ደኣ መዓት ገንዘብ እንዲኹም ትረኽቡ። ኦይ ግን ሓሽሽ ተኾንኩም ዝብል ኣበሃህላ ኣሎ። ከመይ ትርእያ? ንኽፈል ዲና? እንድዒ። ኣይንኽፈልን ኢና። ክፍሊት ግን ኣለና። ካባና ዝህብትም የለን። ኣብ ዓለም እንተበልኩም ብዘይ ምግናን ክፍሊትና ሰብ። ስነ ጥበበኛ ተመስገን ገብረስላሴ ጣኒቆ ሰብ እዩ መኽሰብ ኢሉ ደሪፉ። ሰብ። ንሕና ደኣ ሃብታማት ብገንዘብ ደሓን ትፈልጢ ኢኺ፣ ይፈልጥ እየ። ገንዘብ ግን ዋላ ሓንቲ መሊኡካ ካብ ጅባኻ ጠፊኡ። ድሕሪ ስኢንካ ገንዘብ ከዓ ንሓደ ርኹብሲ ሃበኒ ኢልካ ለሚንካ ትረኽቦ ኢኻ። ሰብ ለሚንካ ግን ዝተኽበልካ ኣሎ ድዩ? ኤረና ደልየሞ፣ ኤረና ትኾበለይ ኢለዮ ተኽበለይ ዝኽእል ሰብ ኣሎ? የለን። ሰብ እዩ መኽሰብ። ሃብታማት ኢና። ማልቲ ቢልዮነራት ከማን፣ ማልቲ ሚልዮነራት ኣይኮናን ንሕና። ሰብ ኣለና እምበር ንሕና ደኣ ሓንሸሽቲ ኣይኮናን። ኣይኮናን፣ ሓሸሽቲ ኣይኮናን። ኣይንኽፈልን ኢና ኸዓ። ብሎው ባጀት ዘይኮነስ ዳርጋ ብኖ ባጀት ኢና ንሰርሕ ንሕና። ኖ ባጀት እዩ ስራሕና። እወ፣ ርግኣተይ፣ ሓቅኺ። እወ፣ ልዕሊ እቲ ትኸፍሎ፣ ልዕሊ እቲ ትኽፈሎ፣ በቲ ትኸፍሎ ስራሕ ዓቢ ክፍሊት እዩ ዝመጸካ። ናይ ብሓቂ። ስለዚስ ንተዓዘብትና እውን ክብርን ሞገስን ይግባዮም ማለት እዩ። ናይ ብሓቂ፣ ናይ ብሓቂ። ርግኣተይ፣ ኣብ ስራሕና ክመጸኪ፣ ምዝስ ዘይሰራሕኩ፣ ኣኽ፣ ወይ ምዝስ ክሰርሕ ነይሩኒ ትብልዮ ደራሲ ኣለክ? ዳርጋ ንዞም ኣብዚ ሃገርና ዘለዉ ደረስቲ እኳ ዳርጋ ምስ ኩሎም ሰሪሐ እየ። ግን ኣብዚ ናይ ፊልም ወይ ናይ ድራማ ዓለም ስጋብ ሕጂ ዘይረኣኽዎ ዘለኹ ድሕሪ ናጽነት ማለት እዩ፣ ስነ ጥበበኛ ዓቢ ደራሲ ሰሎሙን ጸሃየ፣ መምህር ሰሎሙን ጸሃየ ክብሎ። ምስኡ ክሰርሕ ሲ ኣዝየ እየ ዝደሊ፣ ምኽንያቱ ኣቦ ትግርኛ እዩ። ገለ ገለ ኣብ ቤት ጽሕፈት ባህላዊ ማእከል መጀመርያ ዝተመደብናሉ ሲ ካብኡ ዝወሰድኮ ትግርኛታት ኣሎ። ሕጂ ኣቦ ትግርኛ ስለ ዝኾነስ ምስኡስ ወይ ፊልም እንተዝሰርሕ ወይ ናይ መድረኽ ድራማ ገለ ምስ ስርሐይ ዝተኣሳሰር እንተዝሰርሕ ሲ ምስኡስ ክሰርሕ ሲ ኣዝየ እየ ዝሃርፍ፣ ኣዝየ እየ ዝደልዮ ከም ሰብ። ጽቡቕ። እሞ ካብኣ ዘይትውሕድ ሕቶ ከዓ ሕጂ ኣቕሪበልኪ ኣለኹ። ምስ መን ተዋሳኣይ ክትዋስኢ ከለኺ ዝያዳ ስምዒት ይፈጥረልኪ? ከይሓባእኺ። ሓንቲ ካብ ኣወዳት፣ ሓደ ካብ ወዲ ተባዕታይ። እዚኣ ከዓ ግዴታ። እዋ። እዚኣስ ንሕለፋ። ምስ ኩልኹም። ምስ ኩሉ። ምስ ዓበይቲ ኣዴታት ድየን ኣቦታት፣ ምስ ንኣሽቱ ጓለይ ድያ ወደይ ምስ ኩልኹም ክሰርሕ። ሕጂ ኣነ ኣብ ውሽጠይ ዝስምዓኒ ኣሎ። ኣብ ውሽጠይ ኣሎ። ግዜኡ ምስ ኣኸለ ክነግረሉ እየ ማለት እዩ። ሕጂ ንስኺ ኸዓስ ቧእ ምስ ክስቶ ክሰርሕ ከለኹ ኣነ የጸልለኒ። ኣነ ምስ ክስቶ ክሰርሕ ከለኹ ዝያዳ ስምዒት እዩ ዝመጸኒ ትብልዮ። ደሓን ሓንቲ ቀላል ሕቶ እያ። ምስ ሓሊፋ ዘላ ኣዝየ ዘፍቅራ ስነ ጥበበኛ ወይናረግ ሃይለ ቤኪ ክዋሳእ ከለኹ ኣዝያ እያ ትምስጠኒ። ኣዝያ እያ መሊሳ ነቲ ናይ ምውሳእ ስምዒተይ ትውስኾ። ኩሉ ሰብ እዩ ግን ወይናረግ ከኣ ዝያዳ ንዓይ ሓይሊ ትፈጥረልኪ። ብጣዕሚ። መንግስተ ሰማይ የዋርሳ። እወ፣ ናይ ብሓቂ። ሓደ ወዲ ተባዕታይ ተሪፍኪ። ኣዝየ ዘፍቅሮ ዘኽብሮ ሓወይ፣ ኣብ መጀመርታ መሰረት ናይ ክጅምር ከለኹ ፊልም ኤርትራ ምሳይ ዝተዋስአ፣ ኣብ ዘለዎ ጽቡቕ ሃሉ ኣዝየ ዘፍቅሮ ሓወይ፣ ጎነይ፣ ካልኣየይ፣ መማኽርተይ ዝነበረ፣ ሕጂ ኣብዚ ዓዲ የለን፣ ስነ ጥበበኛ ፋሲል ተስፋይ። ዋው። እወ፣ ናይ ፋሲለይ። ብሓቂ ንፉዕ ኣርቲስት እዩ። ፋሲለይ። ዕድመን ጥዕናን ይሃቦ። ናይ ብሓቂ፣ ኣሜን። ርግኣተይ፣ ኩሉ መስቀላዊ ሕቶታት ድየ የምፀልኪ ኣለኹ? ገርም እዩ። ኣብ ፈተና ከዓ ተእትውኒ ኣለኺ። ሕጂ እውን ሓንቲ ከይሓባእኺ ብግልፂ ትምልስለይ ሕቶ እየ ኣቕሪበልኪ ዘለኹ። ርግኣተይ፣ ኣብ ፍቕሪ ርድኢትኪ ከመይ እዩ? ከይሓባእኺ። ኣፍቂርኪ ትፈልጢ ዶ? ኣየ ርኢኺ? ናይ ብሓቂ? ናይ ብሓቂ እምበር።